ملكا قويتا وناي مسيت كلم تماريخو لبيبا مسيت كايو وناي نسخا تماريخو لبي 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 باخا تمسيت وناي وناي قلبي مساخا تماريخو لبي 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 باخا تمسيت وناي وناي قلبي مساخا هاليلويا اسكن زبوي تازي بعرفتان بتعمت كبرنا أملخنا يخون እግዚአብሔር አምላክና አስተመስገነ ይሁን እግዚአብሔር በመሕረቱ አኻኺቡና ንዑ ከነመለኽ ናይዛ መዓልቲ ሰባት ዝገበረና እግዚአብሔር ስለ መደባቱ ሁሉ እግዚአብሔር አምላክና አስተመስገነ ይሁን ሕጂውን ከም ትኩል ሰዓት ንገብሮ ርእስና አድኒና ስለ ሀገርናን ስለ ህዝብናን ኣብ ቅድሚ እግዚአብሔር አምላክ ክንቀርብ ኢና እግዚአብሔር روح أملاخ محاري أملاخ كم تسبات زريء وزي كونس እግዚአብሔር بناتو مدب بناتو سناينت بناتو قدسنا نهزبون نهاجرون ندقون دبتصح أملاخ اتنايت انت أملاخ اتناي إسرائيل أملاخ كاب قبطي زوصي أملاخ حجون እግዚአብሔር ይሰርሕ እሙን አምላኽ ነቶም ዝጽበይዎ ሰናይ ዝኾነ እግዚአብሔር እስኪ ኣብ ህዝብና እግዚአብሔር ሰናይ ክገብር ምሕረቱ ንህዝቡ ክነግር ህዝብና ድማ ብፍቕሪ ብሰላም ብዕረፍቲ ንኣምላኹ ከመልኽ ነፍስ ወከፍና سلتا زمتنا الله مدري سلتا تولدنا الله مدري سلا حزبنا سلا هاجرنا قدي إلنا أو قدمي كن بركخ أزعد لزي هيبونا يمو اسك قبل بنانا بإግዚአብሔር نصلي أمون أملاخ እግዚአብሔር نمسكنا كالونا بزحلفة إذكاري إنا ياينا تبجخنا كاب كل خفو دما أوصيخنا محرات كادما ليخ كايخامونا مسكنا كالنا ويتاق እግዚአብሔር نعين نحواتين موسى نملس أبقد ميخا دما دو النبل سبات يركانا يخامونا مسكنا كالنا حجون ويتاق እግዚአብሔር نسخاي تلوت كان أبزفان كاللوخا كله ختقبر ما أبيت كايمو دقيمنا سلا هاجرنا سلا حزبنا نصلي لنا حزبنا بفاري كنبر حزبنا عخانا ملخ بسلام بعرفت كنبر وانجيل افت هاجر كمزح كسع وسن مدرين عخا كفلت سلام نسخا خا እግዚአብሔር عرفت نسخا خا እግዚአብሔር كالي كله كنتو يمو حزبنا نخالا حزبتات قديفونا بخاطر راي كتمت
ዝናብ ሰላምካ ድማ እግዚአብሔርና በህዝብኻ ከተወርድ ንጽልይ ኣለና እግዚአብሔር ንስኻሙን አምላኽኻ ከም ትገብሮ ንኣምን ኣለና ድሮውን ከም ትገብሮ አሚንና ነመስግነካ ኣለና ስለታ ሕያው ዲትካ ተመስገን ስለዛን ነብረላ ምድሪ ድማ እግዚአብሔር ነመስግነካ እንሆ በሰላም ክንነብር ክንአቱን ክንወጽን ኮይና ኢናሞ ነዛ ምድሪ እዚያ ድማ እግዚአብሔር ሰላምካ ክትሕልዎ በኩሉ ነገር ድማ እግዚአብሔር ናትካ ነገር ክበዝሐላ ንጽልይ ኣለና እግዚአብሔር ነመስግነካ ስለዛ ማዓትቲያ ተመስገን በስም ኢየሱስ አሜን እግዚአብሔር አምላክ ተመስገነ ይሁን እንኳን በደሃንን በሰላምን አቤት እግዚአብሔር መጻኹም እስከ መጀመሪያ ጋሻ ዝመጸን ተዳለና ኮይኑ ሰላም ክንብለኩም ክንላለየኩም እዚ ናይ ቤኤል ቤተክርስቲያን ልማት ስለዝኾነ እስኪ መጀመሪያ ጊዜ ዝመጸ ጋሻ ተዳለና ኮይኑ ሰላም ክንብል ክንላለየኩም ጋሻ አራ እግዚአብሔር አምላክ ተመስገነ ይሁን እስኪ በዚህ ለሁ መስለኒ አራ ሽምካን ከቤከም ዝመጻሐን ንጉሴ ካብ ካምፓላ እንኳን ደሓን መጻኻ ንጉሴ ሓው ክብርና አምላክ ይሁን አራይ ሓፍተይ አበባ ካብ ካምፓላ እግዚአብሔር አምላክ ተመስገነ ይሁን ኢየሱስ ጎይታይ ካልኦት ተለኹምን ከይሓልፈኩም እሺ ኢየሱስ ጎይታይ አሕዋትና እንኳን በሰላምን በደሓንን መጻኹም እዚ ድማ ቤትኩም ቤት አብኹም እዩ ክብርና አምላክ ይሁን ኢየሱስ ጎይታይ እግዚአብሔር አምላክ ተመስገነ ይሁን እቲ ዘለና መተንባህታታት ንምዝኽኻር ኩሉ ጊዜ ረቡዕ ካብ ሰዓት 6 ናይ ወንጌል አገልግሎት ኣለና ወንጌል ድማ ንኹላትና ዝምልከት ስለዝኾነ ኣብዚ መጺና ክንጽልይ ወጺና ድማ ክንምስክር ቤተክርስቲያን ትዕድም ከምኡውን ኩሉ ጊዜ ቀዳም ናይ ጸሎት ናይ አምልኾን ናይ ቃል አምላኽን ጊዜ ካብ ሰዓት 5 ዝጅምር ኣለና ማለት እዩ ካልእ ድማ ከም ዝንሪኦ ሰንበት 3 እብረ ኣለና ቀዳማይ እብረ ሰዓት 9 ካልኣይ እብረ 11 ፈርቓን ከምኡውን ሳልሳይ እብረ ሰዓት 5 ዝጅምር ኩሉ ጊዜ ሰንበት ከምዚ ተሰሪዕልና ኣሎ ክብርና አምላኽ ይኹን ከምኡውን ዓርቢ ኩሉ ጊዜ ካብ ሰዓት 6 ፈርቓን ዝጅምር ንመንእስያት ብቋንቋኦም በቲ ዝርድኦም ቋንቋ ዝተዳለወ መደብ ኣለና ኩላትና ደቅና ካብ 13 ዓመት ንላዕሊ ዝኾኑ ዓርቢ ሒዝናዮም ንምጻእ ኢየሱስ ጎይታይ ከምኡውን ሰሉስን ሓሙስን ካብ ሰዓት 8 ብዙም ዝዳሎ አገልግሎት ኣለና ኣብዚ እውን ኩላትና ኣብ ዘለናዮ ቦታ ኮይና ክንሳተፍ ቤተክርስቲያን ትዕድም ኩሉ ጊዜ ንኩሆ ዓርቢ ካብ ሰዓት 5 ደቂ ኣንስትዮ ኣሕዋትና መጤን ዝጽልያሉ ስለዘለና ኩላህና ደቂ ኣንስትዮ ድማ ዓርቢ ካብ ሰዓት 5 ንኩሆ ክንጽልይ ኣሕዋትና ይዕድማና እግዚአብሔር አምላክ ተመስገነ ይሁን ኢየሱስ ጎይታይ እዚኣ ፕሮሸር እዚኣ ዘይበጽሓቶም ትዳኣሎ ኣብ ዝሓለፈ ጊዜ ተዓድልና ኢና ብድሕሪት ክንረኽባ ንኽእል ኢና ኣብኡ ዘሎ መደባት ድማ ኩሉ እንዳረኣና ብኡ ክንሳተፍ ቤተክርስቲያን ትዕድም ከምኡ ኣብዚ ናይ ሳኒ ሳይት ሪክሪኤሽን ሰንተር ኣብኡ ተጻሒፉልና ኣሎ ኣብኡ እንዳረኣና ንደቅና በቲ ዘሎ ዋጋታት እንዳመዝገብና ንደቅና ናብቲ ካምፕ ክንሰድድ ክንልእኽ ኣብዚ ተዳልዩልና ኣሎ ከምኡውን ባይብል ኮርስ ኣብዚ ሓለፈ ጊዜ ተተንቢሁ ነይሩ ባይብል ኮርስ ድማ ሓሙስ ካብ ጁላይ 13 ኦገስት 31 ካብ ሰዓት 6 ፈርቓን ክሳብ ሰዓት 8 ፈርቓን ንሸሞንተ ተኸታተልቲ ሰሙን ዝወሃብ ትምህርቲ እዩ እዚ መመዝገቢ $30 ኣለዎ
كلاتنا مصدقنا خوينا بايبل ستادي ويدما مصنعتي نغبرلو كورس تداليلنا له كلاتنا زتعملنا بزي إن لا تمزجبنا ندالوينا እግዚአብሔር አምላክ ነዚህ ሰርዐ ክብር ንስሙ ይኹን ኢየሱስ ጎይታዩ እግዚአብሔር አምላክ ተመስገነ ይኹን ክብርን አምላክና ካብ ዝቀጽልና ስለቲ ዝዋጻ ሞባን እሽልን ክንጸሊና ኢየሱስ ጎይታዩ ስራ እሽልን ጸልይ ሃሌሉያ እና የዘላለም እግዚአብሔር አምላክና በትትፈትወን ትረሕሞን ወድኻ ኢየሱስ ክርስቶስ ስም ነመስክነካለና ስለተእንቀትካ ተመስገን ስለዛ መዓልት እዚኣኻ ክብሪ ንህበካለና نصلينا هاليلويا اسك قويتا يعنتي كفت نتزبح على الليك على كستوعل نفتزقصل نهيوتي مدرخ دماغ الساقر እግዚአብሔር دقيتات قال كحفت الليك نبلوينا هاليلويا ኢየሱስ قويتاي او اسك نصلي في ኢየሱስ ስም እግዚአብሔር نصللنا بكل قال كحت كفتلنا قال كحت مرنا قال كحت زاربنا قال كحت كفتلنا بكل طببن بكل امرون مستو على كتبنا بكل منفساو طببن امرون مخفات كتبنا እግዚአብሔር نصللنا እግዚአብሔር قالك ሕያውን መስለጥን ይሞላው ምድማ አማከልና በትምህርትን ተአምራትን ይገለጽ እግዚአብሔር ይመጽእ ስቅድማ ይብልን ተባሂል ተጻሒፉሎሞ እግዚአብሔር ድምጽኻ ስማዓና እግዚአብሔር ድምጽኻ ስማዓና እግዚአብሔር ድምጹ يسمع እግዚአብሔር ድምጹ ይልእኽ እግዚአብሔር ድምጹ ያንጎድጎድ كل ፍጥረት ድማ ይሰምዕ እግዚአብሔር ነመስግነካለና ሎሚ ድማ ብርግጽ አማእኸልና ስለዘለኻ በቃልካ ተመስገን እግዚአብሔር በሁሉ ነገር ክትረዳአና ጸኒሕካ ኣለኻ በሁሉ ቃል በሁሉ መንፈስ በሁሉ ኃይሊ በሁሉ ጸጋ ሎሚ ድማ እግዚአብሔር ወሲኽካ بمرداء بمنفس بطبب كتوصعنا بشم يسوع صلي الله እግዚአብሔር بمنفسك حجون دقيمك تزارب كل خبري كل مسغانا كل املخو نعها نبكالنا بشم يسوع امين እግዚአብሔር ይመስገን ኢየሱስ ጎይታይ سلام نعهم يخون كم يصنيحكم كل سنة
كل صبودي እግዚአብሔር ሰናይ አሜን ቀዳማይ ሽፍት ቦጸን ይህና ባር እግዚአብሔር ይባርክኩም ዘጸለኻና ሓዊ ብሮኺኻ እግዚአብሔር ይባርክካ ብጣዕሚ ጽቡቅ ጊዜ ጸንሕና ሁሉ ተታሒዙ ቤት እግዚአብሔር ንምህናጽ ሓቀ ስለዚ ቤት እግዚአብሔር ዘፍሰሶ ጸጋ ንኽብረ አምላኽ ኩሉኹም እስከ ክብረ ሃቡ ኢየሱስ ጎይታይ ኢየሱስ ጎይታይ ኢየሱስ ጎይታይ تي زجمرنا يتمرت نقوه سون كندقمينا بزعبا قدامي تعدل رخيب اللخم بزعبا نيكسي أبير تأمرات زبل حسابنا عن كافل بز حساب دزما تبورينا نقوه حج دما تمنفس كم زمر حنا بتقالتي كن مهارينا مالتي عامين دخ سمع قال እግዚአብሔር كنن بويناتي مبقس تقسنا لومي إسياس معرف شمونته كاب قصرة شعاتة كسا عسران كلتن زلوي نوعو كنا نببينامو بوغا حساب أملاخ كنكافلينا مالتي إسياس سنبيت إسياس معرف شمونته كاب قصرة شعاتة أتم حزبتات ندرمو كتشفلقو إيخم أتم سبرحو حاجر كأه كلكم تنبلو تعاطعمو كتشفلقو إيخم تعاطعمو كتشفلقو إيخم እግዚአብሔር ምሳና ይሞ መኸሪ መድቡ ከዘርዘር ከአዩ ቃል እግዚአብሔር ቃል ተዛረቡ አይክቀውም እንደማይ እግዚአብሔር በሐያል ኢድ ከምዚ ተዛሪቡኒ ሞ በመገድዝ ህዝብ ዚ ከይማላለስ ከምዚ ሉገሰጸኒ እዚ ህዝብ ዚ መምሐል ንዝብሎ ሁሉ መምሐል አይትበልዎ ነትዝፈርሑ ኸአ አይትፍርህዎ ብኡውን አይትሰክሑ ንእግዚአብሔር ጎይታ ሰራዊት ንዑ ቀድስዎ ንሱ ፍርሓትኩም ይኹን ንሱ ስምባድኩም ይኹን ንሱ ኸአ መቅደስ ክኸውን እዩ ነተን ክልተ ቤት እስራኤል ግን نتن كلتا بيت إسرائيل جنا أمن معنكفن كوحي من ستاتن نتوم أو يروساليم زنبرون مدفنان مفنتران خونمي بزحات كاباتاتهم كعنكفون كودكون نتوم أبي يروساليم زنبرون مدفنان مفنتران كونومي بزحات كاباتاتهم كعنكفون كودكون كسبرون كفنترون كتحازونيو عم معكل دك مزامورتي مسكر عسر حقون حتم أنس نتخاب بيت ياقوب قصو زحب እግዚአብሔር ጽበህ بون تسفا أقبر اللخو إنه أنا نتوم እግዚአብሔር زهابن دكن أب كرن ጽዮን زنبر እግዚአብሔር ጎይታ ሰራዊት أب إسرائيل نتأمرتن تعمراتن كوينا اللونا نتوم بحشخشخن بسلاح لحن زاربو تنقولتن أسماتنياتاتن تايقون تبلوخم نسخاتكم كأ حزبنا أملاخو أحتتن بزعبا هياوانسي نموتات دو يحتتيو إلكم ملسولم ناب حقنا مسكرن كمز مسلا قال انت زي تناقرو بحق وقحتا يبلومن شجر ومن تأميومن أبتهاجر كزوريوم مست أميو دماء حريقهم ننجوسومن أملاخومن كرقميوم نلعل جزءهم كان كعررو نعم مدري دماء قطمتيوم إنهون سببان سلماتن زشبر زلقلقتان علو نبدأ سلمات كدفؤو يوم يبلنا مالتي اتي كاندي نايزي حساب زي
እግዚአብሔር ብዛዕባ እስራኤል ዝዛረቦ ዘሎ ነገር እዩ ብዛዕባ እስራኤል ብዛዕባ ኣሶር ከመይ ከም ዝገብር ብዛዕባ ደማስቆ ብዛዕባ ትምርኮ ብዛዕባ ሰማርያ እንታይ ከም ዝፍጠር እግዚአብሔር ብትንቢት ንኢሳያስ እዩ ዝነግሮ ዘሎ ማለት እዩ ኣብዚ ሓሳብ እዚ ድቕቕ ኢልና እንድሕር እትውልና እንድሕር ኣፅኒዕና ማለት እዩ ህዝቢ ኣምላኽ ድማ ኣብ ውሽጢ እዚ ኩነታት እግዚአብሔር ንኢሳያስ መልእኽቲ ዝቦ ዘሎ በቲ ናይቶም ህዝቢ መገዲ ከይመላለስን ግናኸ ንእግዚአብሔር ጥራይ ክፈርህ ናይ ማንም